القرآن غيرني ونبهني وأحياني، غزت آياته قلبي فهزت كل أركاني، سمت بي في عواليها بصوت خاشع حاني، فأيقظني وأدهشني وأنبني وأبكاني. إذا ما رتلت آية. إن الحمد لله نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله وصفيه من خلقه وخليله، فصلاة ربي وتسليماته عليه وعلى آله وصحبه ومن سار على نهجه واقتفى أثره واتبع هداه إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا، يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ሎም መዓልቲ إن شاء الله تعالى ገለ ካብተን ሓፀርቲ ሱራታት ሒዝና ቀሪብና ኣለና። ቀዳመይቲ ሱራ سورة الضحى ክትከውን እያ ማለት እዩ። سورة الضحى سورة مكية፣ ካብተን ኣብ መካ ዝወረደት ሱራ እያ። እዛ ሱራ እዚኣ 11 ኣያ ዝሓዘለት፣ ኣላህ سبحانه وتعالى ክጅምራ እንከሎ እውን ብማሕላ ጀሚርዋ ማለት እዩ። ልክዕ ከምተን ዝሓለፋ ሱራታት والشمس وضحاها والقمر إذا تلاها፣ ከምኡ እውን والليل إذا يغشى። እዘን ሱራታት እዚኣ ድማ ብማሕላ ጀሚራ ማለት እዩ። እዚ ማሕላ እዚ እና ኣላህ سبحانه وتعالى እቲ ንነቢና ሙሓመድ صلى الله عليه وسلم ዝሃቦ ሽሻይ ዘረጋግጽ እዩ። ኣላህ سبحانه وتعالى እውን ፈጺሙ ንነቢና ሙሓመድ صلى الله عليه وسلم ከም ዘይተጋደፎን ካብኡ ከም ዘይረሓቐን ምስኡ ከም ዘሎን ዘረጋግጽ፣ ኣብ ርእሲኡ እውን ኣላህ سبحانه وتعالى ንነቢና ሙሓመድ صلى الله عليه وسلم እቲ መጻኢ ዝጽበዮ ዘሎ ካብቲ ዘለዎ እዋናዊ ኩነታት ዝመሓየሽ ከም ምዃኑ፣ ዝበልጽ ከም ምዃኑ ኣላህ سبحانه وتعالى ቃል ይኣትወሉ ኣሎ ማለት እዩ። ንዕኡ ዘይኮነ እውን ንኡማናቱ እውን ኣላህ سبحانه وتعالى ከሐጉሶን ንኡማናቱ እውን፣ ኣብ ኡማናቱ እውን ከርድዮ ከም ምዃኑ እናጠቐሰ፣ ኣላህ سبحانه وتعالى ነቢና ሙሓመድ صلى الله عليه وسلم ዝሃቦ ሽሻያት እውን ብኡ የዘኻኽሮ። ከመይ ኢሉ ነቢና ሙሓመድ صلى الله عليه وسلم ዘኽታም ነይሩ፣ ቅድሚ ነቢይነት እውን ዝፈልጦ ነገር፣ ዕልሚ ዝተዓለሞ ነገር እውን ኣይነበረን። ላኪን ኣላህ سبحانه وتعالى ሓልይዎ፣ ኣብ ዝኽትምና ናቱ ኣይተጋደፎን። ፍልጠትን ንቡዋን ነቢይነትን መልእኽትን ከም ዝሃቦ ኣላህ سبحانه وتعالى ነጊርዎ እሞ፣ እዚ ረኺብካዮ ዘለኻ ሽሻያት እዚ፣ እዚ ኣላህ سبحانه وتعالى ደሊቡልካ ዘሎ በብዓይነቱ ሃብቲ ንጎይታ ኣመስግኖ እናበለ፣ እሞ ኸዓ ኣብቲ ተግባራትካ እውን ይረአ። ዘኽታም እንተ ደኣ ረኺብካ፣ ጠያቒ እንተ ደኣ ኣጓኒፉካ፣ ዝሓትት ማል ይኹን ዕልሚ ይኹን፣ ጽቡቕ ጌርካ መልሰሉ፣ ብጽቡቕ ትቐበሎ ኢኻ። ምኽንያቱ ኩሉ ወዲ ኣዳም ኣላህ سبحانه وتعالى እዩ ዝህቦ። ኣላህ سبحانه وتعالى እዩ ርዝቅን ሽሻይን ዝድርበሉ እሞ፣ በቲ ኣላህ سبحانه وتعالى ዝህበካ ዘሎ ሽሻያት ብኡ ተዛረብ፣ ንዕኡ ኣመስግን እናበለ ኣላህ سبحانه وتعالى ነዛ ሱራ እዚኣ ይድምድማ ማለት እዩ። እዚ ብሓፈሽኡ ትሕዝቶ ናይዛ ሱራ እዚኣ ክኸውን እንከሎ፣ إن شاء الله تعالى ኣብቲ ሰፊሕ ትንተና ክንኣቱ ኢና። ከም መጀመርያ إن شاء الله تعالى ነዛ ሱራ እዚኣ ንቐርኣ። أعوذ بالله من الشيطان الرجيم. بسم الله الرحمن الرحيم. والضحى. والليل إذا سجى. ما ودعك ربك وما قلى. وللآخرة خير لك من الأولى. ولسوف يعطيك ربك فترضى. ألم يجدك يتيما فآوى. ووجدك ضالا فهدى. ووجدك عائلا فأغنى. فأما اليتيم فلا تقهر. وأما السائل فلا تنهر. وأما بنعمة ربك فحدث. እዛ ሱራ እዚኣ ኣላህ ስብሓነሁ ወተዓላ ዘውረደላ ጠንቂ፣ روى الإمام البخاري ومسلم والترمذي والنسائي عن جندب هو عبد الله البجلي، في رواية عن الأسود بن قيس سمع جندبا قال: أبطأ جبريل على رسول الله صلى الله عليه وسلم، فقال المشركون: ودع محمدا ربه. فأنزل الله تعالى: والضحى والليل إذا سجى ما ودعك ربك وما قلى. ነቢ ሰለላሁ ዐለይሂ ወሰለም ሓደ እዋን ኣብቲ ግዜ ወሓይ ዝወርደሉ ዝነበረ ነዊሕ እዋን ሓድሽ ወሓይ ካብ ኣላህ ስብሓነሁ ወተዓላ ብጅብሪል ዝወረደ ነገር ኣይነበረን። እሞ ነቢ ሰለላሁ ዐለይሂ ወሰለም ኣብቲ እዋን እቲ ከምዝን ከምዝን ወሪዱኒ ኢሉ ኩሉ ግዜ ዛረብ፣ ከምዚ ከምዝን ወሓይ ካብ ኣላህ ስብሓነሁ ወተዓላ መፂኡኒ ኢሉ ኣያታት ቀርኣሎም ስለ ዝነበረ ነቶም ሙሽሪኪን፣ ሕጂ ነዊሕ እዋን ሓድሽ ነገር ስለ ዘየስምዖም እንታይ ክብሉ ጀሚሮም ማለት እዩ? ኣላህ ስብሓነሁ ወተዓላ ንሙሓመድ ጎይትኡ ገዲፍዎ እዩ፣ ጸሊእዎ እዩ፣ ኸላስ ሕጂ እቲ ዝነበረ ኣቋሪጹ እዩ እናበሉ ክዛረቡ ጀሚሮም ማለት እዩ። ፈላህ ስብሓነሁ ወተዓላ እዛ ኣያ እዚኣ ኣውሪዱ ንነቢና ሙሓመድ ሰለላሁ ዐለይሂ ወሰለም ኣብቲ ዘለዎ እምነቱ ንክቕጽል፣ እቲ ነቢይነት ናቱ ቀጻሊ ከም ምዃኑ፣ ሓቂ ከም ምዃኑ፣ ኣላህ ስብሓነሁ ወተዓላ ከም ዘይተጋደፎን ከም ዘይረስዖን ከም ዘይፈነዎን ኣላህ ስብሓነሁ ወተዓላ የረጋግጸሉ ኣሎ ማለት እዩ። فيقسم الله سبحانه وتعالى بالضحى፣ ይምሕል ኣላህ ስብሓነሁ ወተዓላ። والضحى هو النهار፣ ቀትሪ ማለት እዩ። ልክዕ ከምቲ والشمس وضحاها ዝበልናዮ፣ الشمس ፀሓይን እንታይ الضحى قلنا هو الضوء፣ እቲ ብርሃን ዝረአ ማለት እዩ። فالله سبحانه وتعالى ሕጂ ኣብዚ በቲ ናይ መዓልቲ ብርሃን እውን ኣላህ ስብሓነሁ ወተዓላ ብኡ ይምሕል ኣሎ ማለት እዩ። ከምኡ እውን والليل إذا سجى، أي سجى بمعنى أظلم፣ ጸልሚቱ ማለት እዩ። وادلهم وسكن፣ እቲ ለይቲ ምስ ሃደአን ምስ ጸልመተን ማለት እዩ። فالله سبحانه وتعالى በቲ ናይ መዓልቲ ብርሃንን በቲ ናይ ለይቲ ጸልማትን እዚ ተኣምር እዚ፣ እዚ ምልክት ሓይሉን ምልክት ክእለቱን ዘረጋግጽ ብኡ ኣላህ ስብሓነሁ ወተዓላ ይምሕል ኣሎ ማለት እዩ። እቲ ዝምሕሎ ዘሎ ኸዓ ንምንታይ እዩ? أي يقسم الله سبحانه وتعالى بأنه لم يدع፣ ንነቢና ሙሓመድ ሰለላሁ ዐለይሂ ወሰለም ኣይገደፎን ኣይተጋደፎን። ما ودعك ربك وما قلى። ኣላህ ስብሓነሁ ወተዓላ ፈጺሙ ኣይገደፈካን ያ ሙሓመድ። እዚ ጎይታ እዚ፣ እዚ ሰማይን መሬትን ዝኸለቀ፣ እዚ ብርሃን እዚ ዝኸለቀ፣ فالله سبحانه وتعالى فالق الإصباح وجعل الليل سكنا والشمس والقمر حسبانا ذلك تقدير العزيز العليم። እዚ ኩሉ ናይ መን እዩ? ናይ መን ሓይሊ እዩ? ናይ ኣላህ ስብሓነሁ ወተዓላ። እሞ እዚ ከም ዝኣመሰለ ጎይታኻ ከምዚ ገይሩ ዝቐያይር፣ ከምዚ ገይሩ ዝለዋወጥ፣ እዚ ሓይሊ ዘለዎ ኣይፈነወካን፣ ንሱ ምሳኻ እዩ ዘሎ። ما تركك، ما ودعك أي ما تركك፣ ኣይፈነወካን ፈጺሙ። وما قلى، والقلى بمعنى أبغض፣ ጸሊኡ ማለት እዩ። ጎይታኻ እውን ኣይጸላኣካን። ስለዚ እንታይ ማለት እዩ? በንጻሩ ኣላህ ስብሓነሁ ወተዓላ ምሳኻ እዩ ዘሎ። ኣላህ ስብሓነሁ ወተዓላ እውን ይፈትወካ እዩ። ፈጺሙ እውን ኣይጸልኣካን እዩ፣ ኣይገደፈካን፣ ኣይተጋደፈካን። ስለዚ እዞም ሙሽሪኪን እዚ ዝብልዎ ዘለዉ ንዓኻ ካብቲ ዘለኻዮ መርገጽ ነቕ ከብሉኻ፣ ነቶም ዝኣመኑ እውን ካብቲ ሒዞሞ ዘለዉ ኢማን ንኸውጽእዎም ዝፍትንዎ ዘለዉ፣ እዚ ነገር እዚ ሓቂ ኣይኮነን። እዚ ንዕሶም ንኸበላሽዉ ኢሎም ዝፍጽምዎ ዘለዉ እዩ ደኣ እምበር ካልእ ነገር ኣይኮነን። ዝፈልጥዎ ነገር እውን የብሎምን። ኣላህ ስብሓነሁ ወተዓላ እቲ ዋሓይ ከውርደልካ ከሎ ኣብቲ ንሱ ዝደለዮን ኣብቲ እዋናት ንሱ ዝመረጾን ይኸውን። ኣብ ኢድካ ኣይኮነን፣ ኣብ ኢዶም እውን ኣይኮነን። ንስኻ ከም ድላይካ ኣይኮንካን እቲ ዋሓይ ኣብዚ ሰዓት እዚ ውረደኒ ኢልካ እውን ክወርደካ እትፍጽም። እዚ ንገዛእ ርእሱ እንታይ እዩ ዘርእየና ማለት እዩ? እኖ ነቢና ሙሓመድ ሰለላሁ ዐለይሂ ወሰለም ነቲ ዝበሃል ዝነበረ ቃላት ኣላህ ዋሓይ ወሪዱኒ ክብል እንከሎ ባዕሉ ኣይኮነን ዝምህዞ ነይሩ። እንታይ ደኣ ኣላህ ስብሓነሁ ወተዓላ ከየውረደሉ ከሎ፣ ዘይተባህለ ከሎ ኣይብልን እዩ ነይሩ። እንተ ደኣ ዋሓይ መጺእዎ መጺኡ ንብል፣ እንተ ደኣ ደይመጾ ኸኣ ኣነ ዝመጸኒ ነገር የብለይን ኢሉ እውን ከም ዝዛረብ ዝነበረ፣ ሓቂ ሒዙ ኸይድ ከም ዝነበረ እዩ እውን ዘረጋግጽ ማለት እዩ። ثم يقول الله سبحانه وتعالى: وللآخرة خير لك من الأولى. ዑለማ ክልተ ዓይነት ፈሲሮማ ማለት እዩ። قالوا: وللآخرة خير لك من الأولى، أي للآخرة، أي اليوم القيامة. ኣኼራ እሳ ካብዛ ዱንያ እዚኣ ንሳ ትበልጸካ፣ እሳ እታ ዝበለጸት። لذلك النبي صلى الله عليه وسلم ኣብዛ ዱንያ ከሎ እንታይ እዩ ነይሩ ማለት እዩ? ዛህድ እዩ ነይሩ። ነዛ ዱንያ እዚኣ ፈጺሙ ግደሰላ ኣይነበረን፣ ወላ እውን ግልጽ ይብላ ኣይነበረን። ጥራይ ናይ ኣኼራ ስራሕ እዩ ዝሰርሕ ነይሩ። ኣብቲ ኣኽር ዕምሩ እውን ኣላህ ስብሓነሁ ወተዓላ ምስ ኣምረጾ፣ ዱንያ ዶ ትሕሸካ ክትቅጽል ወይስ ንሞት ኢሉ ኣላህ ስብሓነሁ ወተዓላ ምርጫ ምስ ሃቦ፣ ኣነ ሞት ይመርጽ፣ እታ ኣኼራ ምእንቲ ክረክብ፣ እታ ናይ ኣኼራ ብልጫ ኢሉ መሪጹ ማለት እዩ። ومرة النبي صلى الله عليه وسلم كما جاء في مسند الإمام أحمد عن عبد الله بن مسعود قال: اضطجع رسول الله صلى الله عليه وسلم على حصير فأثر في جنبه، فلما استيقظ، يقول عبد الله بن مسعود: جعلت أمسح جنبه وقلت: يا رسول الله، ألا آذنتنا حتى نبسط لك على الحصير شيئا؟ فقال رسول الله صلى الله عليه وسلم: ما لي وللدنيا، إنما مثلي ومثل الدنيا كراكب ظل تحت شجرة ثم راح وتركها. ሓደ ግዜ ነቢ ሰለላሁ ዐለይሂ ወሰለም ኣብ ተንኮቦት ብጎቦ ኮይኖም ደቂሶም ማለት እዩ። ሽዑ ዓብዱላህ ብን መስዑድ መጺኡ ምስ ተስኡ ርእይዎም፣ እዚ ጎኖም እንታይ ኮይኑ ማለት እዩ? ስምብራት ኣሰር ናይቲ ተንኮቦት ወጺእዎ ማለት እዩ። فقال له عبد الله بن مسعود: يا رسول الله، ንዓና ደይትዛረበና ነበርካ፣ ኣብቲ ተንኮቦሲ ገለ መንጸፍናልካ ነርና፣ ኣብ ክንዲ ከምዚ ስምብራት ኣሰር ዝወጽእ ኣብቲ ጎንኻ ኢሉ ተዛሪብዎ ማለት እዩ። فالنبي صلى الله عليه وسلم እንታይ ኢሉ? ما لي وللدنيا፣ እዚ ኩሉ ናይ ዱንያ ነገር እዩ፣ ወላ ሓንቲ ብዱንያ ዝረኽበኒ ሽሻይ ይኹን ወላ እውን ካብቲ ሽሻይ እንተ ደኣ ሓጺሩኒ ብዙሕ ኣይግደሰሉን እየ ኢሎም ነቢ ሰለላሁ ዐለይሂ ወሰለም። ኣነን እዛ ዱንያን ልክዕ ከም ሓደ ገያሻይ ክገይሽ እንከሎ እንታይ ይገብር ማለት እዩ? ኣብ መንገዲ ይዕርፍ። ክዕርፍ እንከሎ ኣብ ትሕቲ ምንታይ ይዕርፍ? ትሕቲ ገረብ። ኣብዛ ገረብ እዚኣ ኣዕርፍ ኣቢሉ ሽዑ ክኸይድ ከሎ እንታይ እዩ ዝገብር? ገዲፍዋ፣ ጥንጢንዋ እዩ ዝኸይድ። ስለዚ ነዛ ትሕቲ ገረብ እዚኣ እንታይ ይጸርባ፣ የጸባብቓ፣ የመላኽዓ፣ ወላ ኣብኡ ከሎ ወላ ሓንቲ ነታ ግዜ ንግዚኡ ጥራይ የሕልፈላ፣ የሕልፈላ ማለት እዩ። ምኽንያቱ ኣብኣ ክነብር ኣይኮነን። والنبي صلى الله عليه وسلم እውን እዛ ዱንያ እዚኣ ነባሪት ከም ዘይኮነት ስለ ዝፈልጡ እንታይ ይገብሩ ነይሮም ማለት እዩ? ከምቲ ዘለዋ ይሓልፍዋ ነይሮም። ሓላፊት ስለ ዝኾነት ጥራይ እቲ ናቶም ድልየት ናይ ኣኼራ እዩ ነይሩ ማለት እዩ። فللآخرة خير لك من الأولى، أي يوم القيامة፣ ካብታ ዘለኻያ ዱንያ ካብኣ ዝበለጸት እያ ንዓኻ ኢሉ ኣላህ ስብሓነሁ ወተዓላ ቃል ይኣትወሎም ኣሎ ማለት እዩ። وبعض العلماء قالوا ጥራይ ኣኼራ ኣይኮነን እዚ ነገር እዚ፣ ንነቢና ሙሓመድ ሰለላሁ ዐለይሂ ወሰለም ቃል ዝኣትወሎም ዘሎ ኣላህ ስብሓነሁ ወተዓላ። እንታይ ደኣ ለልኣኺራ ማለት እቲ ዝመጽእ ዘሎ እቲ መጻኢ ካብቲ ዘለኻዮ ክውን ኩነታት እናበለጸ ክኸይድ እዩ። ሊኣኑ ሃዚህ ኣያ፣ እዛ ኣያ እዚኣ ኣበይ ወሪዳ ኢልና? ኣብ መካ። ጌና ነቢ ሰለላሁ ዐለይሂ ወሰለም ኣብ መካ ከለዉ፣ እቶም ቁሬሽ ሓይሊ ከለዎም ማለት እዩ። ከም ድላዮም ዝጻረፉ፣ ነቢና ሙሓመድ ሰለላሁ ዐለይሂ ወሰለም ይዛረቡ ነይሮም። ወነቢ ሰለላሁ ዐለይሂ ወሰለም ኣብቲ እዋን እቲ እንታይ እዩ ነይሩ ማለት እዩ? ግዜ እቶም እስላም ኣብ ግዜ ስንፍነቶም እዮም ነይሮም ማለት እዩ። ግዜ ድኽመት እዩ ነይሩ። ፈላህ ስብሓነሁ ወተዓላ በዛ ኣያ እዚኣ ቃል ኣትወሉ ኣሎ ማለት እዩ። ጽባሕሲ ካብ ሎም መዓልቲ ዝሓሸ ክኸውን እዩ። ክትዕወት ኢኻ። እስልምና እውን እናዓብለለ ክኸይድ እዩ። ዓወት እውን ክትጎናጸፍ ኢኻ ንስኻን እቶም ሰዓብትኻን እዩ ዝብሎ ዘሎ ኣላህ ስብሓነሁ ወተዓላ። ከምኡ እውን እቲ ኣኼራ ናይ የውም ኣልቅያማ እውን መጻኢ ስለ ዝኾነ ምስኡ ይኣቱ። ስለዚ እቲ መጻኢ ካብ ምንታይ ጀሚሩ ማለት እዩ? እቲ መጻኢ ካብቲ ዘለኻዮ ኩነታት ጀሚሩ ክሳዕ እቲ ዝመጽእ ዘሎ ጽባሕን ድሕሪ ጽባሕን ዓመታን፣ ዝመጽእ ዘሎ ዓመትን ድሕሪኡ እውን ክሳዕ የውም ኣልቅያማ እስኻ እቲ ዝበለጸ ነገር እዩ ዝጽበየካ ዘሎ ያ ሙሓመድ ኢሉ ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም ቃል ዝኣተወሉ እዩ ይብሉ ማለት እዩ ዑለማ። ثم يقول الله سبحانه وتعالى: ولسوف يعطيك ربك فترضى. ኣላህ ስብሓነሁ ወተዓላ እቲ ኣብ ኣኼራ ኣኪቡልካ ዘሎ ሽሻይ ከኣ ንዓኻ ዘርዲ ሽሻይ እዩ። ንዓኻን ነቶም ሰዓብትኻን ኣላህ ስብሓነሁ ወተዓላ ክብርን ልኡልነትን ጸጋን ኣዳልዩሎም ዘሎ ዝዓበየን ዝለዓለን እዩ። ፈልዩ ንዓኻ እቲ ሓውድ ኣልከውተር ዝበሃል እውን፣ ናህር ኣልከውተር፣ ሓፈታሁ ቂባብ ሉእሉእ المجوف وطينته المسك الأذفر، كما قال الله سبحانه وتعالى، كما قال النبي صلى الله عليه وسلم، وصف هذا الكوثر النبي صلى الله عليه وسلم زيادة ካብቶም ካልኦት ኣንብያ ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም በብዓይነቱ ኣብቲ ኣኼራ እውን ሽሻያት ሂብዎም እዩ። ፈሓደ ካብኡ እቲ ናህረ ኣልከውተር፣ የቁል ኣላህ ስብሓነሁ ወተዓላ ኢና ኣዕጠይናከ ኣልከውተር። እዚ ከውተር እዚ ወይ ከዓ እዚ ወሓዚ እዚ ንመን? ንነቢና ሙሓመድ ሰለላሁ ዐለይሂ ወሰለም ፍልይ ኢሉ ዝተዋህበ፣ ዓደድ ኣንየቲ ከኑጁም ሰማእ፣ እቲ መቃድሕ ወይ ከዓ ኣብኡ ዘሎ መቕድሒ ኩባያታት እውን ልክዕ ከም ቁጽሩ ከም ምንታይ ማለት እዩ? ከም ከዋኽብቲ ሰማይ። ወላህ ስብሓነሁ ወተዓላ እዚ ፍልይ ዝበለ ንመን እዩ? ካብኡ ሰቲኻ እንተ ደኣ ሰቲኻ ኸዓ ፈጺምካ ኣይትጸምእን ኢኻ። መን ሸሪባ ሚንሁ ሸርበተን ለም የዝመእ ባዕደሃ ኣበዳ። ፈላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም እቲ ኣብ ኣኼራ ኣዳልዮም ዘሎ እዚ ዘይበሃል ብዝያዳ ንዕኦምን ዘርድዮምን ዘፍትዎምን ከም ምዃኑ ይነግር ኣሎ ማለት እዩ። ፈላህ ስብሓነሁ ወተዓላ ቃለ ለሁ ወለሰውፈ ዩዕጢከ ረቡከ ፈተርዳ፣ ፈተብሉቕ መርተበተ ሪዳ። እዚ ረኺበ እዮ ኢልካ ኣልሓምዱሊላህ ኢልካ ተመስግነሉ ክኸውን እዩ፣ ክትረዲ ኢኻ። ወላህ ስብሓነሁ ወተዓላ እውን ከርድየካ እዩ ኢሉ ኣላህ ስብሓነሁ ወተዓላ ነቢና ሙሓመድ ቃል ይኣትወሉ። ዝያዳ ዝያዳ ኸዓ ኡማ ናቱ ምስኡ ክኣትዉ ከለዉ፣ ኣብ ጀና ከእትዎም እንከሎ፣ እዚ እውን እቲ ዓቢ ናይ ነቢና ሙሓመድ ሰለላሁ ዐለይሂ ወሰለም ሓጎስ ይኸውን። ምኽንያቱ ኡመቲ ኡመቲ እናበሉ ብጣዕሚ እዮም ዝሻቐሉ ነይሮም ነቢና ሙሓመድ፣ ኣብቲ የውም ኣልቅያማ እውን ክሻቐሉ እዮም። ስለዚ ኣላህ ስብሓነሁ ወተዓላ ኣጆኻ ከርድየካ እየ ዝብሎም ዘሎ ማለት እዩ። ብድሕሪ እዚ ኣላህ ስብሓነሁ ወተዓላ እቲ ንነቢና ሙሓመድ ሰለላሁ ዐለይሂ ወሰለም ዝሃቦ ሽሻያት እውን ይጽብጽበሎም ማለት እዩ። ምኽንያቱ ነቢ ሙሓመድ ሰለላሁ ዐለይሂ ወሰለም ዝነበርዎ መጀመርያ ወሓይ ከይወረዶም እንከሎ፣ ነቢይነት ከይፈለጡ ከለዉ ከመይ ነይሮም፣ ብድሕሪኡ ኸዓ እቲ ረኺቦሞ ዘለዉ ሽሻይ ክሳዕ ክንደይ ዓቢ ከም ምዃኑ ኣላህ ስብሓነሁ ወተዓላ የዘኻኽሮም። ከምኡ እውን ሓለዋ ናይ ጎይታ፣ ሓለዋ ናይ ኣላህ ስብሓነሁ ወተዓላ ከም እተሰነዮም፣ እቲ ህይወቶም እውን ኣላህ ስብሓነሁ ወተዓላ የዘኻኽሮም ኣሎ ማለት እዩ። ፈየቁሉ ላህ ስብሓነሁ ወተዓላ ኣለም የጅድከ የቲመን ፈኣዋ። ኣላህ ስብሓነሁ ወተዓላ ነቢ ሙሓመድ ሰለላሁ ዐለይሂ ወሰለም ክውለዱ ከለዉ እንታይ ገይሮም ተወሊዱ ማለት እዩ? የቲም። ኣቦ ነቢና ሙሓመድ ሰለላሁ ዐለይሂ ወሰለም ገና ከይተወለዱ ከለዉ እዩ ሞይቱ። ብድሕሪኡ እውን ኣዲኦም ሞይታ ማለት እዩ። ዕድሚኦም ክንደይ ነይሩ ሽዑ? 6 ዓመት ነይሩ ማለት እዩ። ብድሕሪኡ መን ሒዝዎም ማለት እዩ? ኣቦ ሓጎኦም ዓብዱልሙጠልብ። ድሕሪ ክልተ ሰለስተ ዓመት ከኣ መን ኣቦ ሓጎኦም ምስ ሞተ ከኣ ናብ መን ተመሓላሊፎም ማለት እዩ? ናብ ሓወቦኦም ኣቡ ጣልብ። ከምዚ ኢሎም ሕጂ እናተኸናኸንዎም፣ እቶም ስድረኦም ከምዚ ገይሮም ዓብዮም፣ ወላ እውን ኣቦኦም ጌና ከይተወለዱ ከለዉ ይሙት ደኣ እምበር፣ ኣላህ ስብሓነሁ ወተዓላ በዲኦም፣ ብድሕሪኡ በባሓጎኦም፣ ብድሕሪኡ በሓቦኦም ገይሩ፣ ካብ ሰብ ከይደለየ፣ ካብ ጓና ከይተደለየ፣ ከይተሸገረ ኣላህ ስብሓነሁ ወተዓላ ከም ዝዓቢ ገይሩ። ፈላህ ስብሓነሁ ወተዓላ በዚ ኒዕማ እዚ ንነቢና ሙሓመድ ሰለላሁ ዐለይሂ ወሰለም የዘኻኽሮ ኣሎ ማለት እዩ። ألم يجدك يتيما فآوى። آواك ኣላህ ስብሓነሁ ወተዓላ ኩሉ ነገራት ኣዳልዩልካ፣ ወላ ሓንቲ ካብ ሰብ ካብ ገለ ከይደለኻ ኣላህ ስብሓነሁ ወተዓላ ኣብ ክንክን ከም እትነብር፣ ከም ዝከናኸኑኻ፣ ነቢ ሰለላሁ ዐለይሂ ወሰለም ሓታ ምስ ዓበዩ፣ ሓታ ምስ ተለኣኹ፣ መልእኽቲ ናይ ኣላህ ስብሓነሁ ወተዓላ ምስ ወረዶም እውን ክሳዕ ኣብቲ እዋን እቲ መን እዩ ዝከላኸለሎም ነይሩ? ሓወቦኦም ኣቡ ጣልብ ይከላኸለሎም ነይሩ ማለት እዩ። መዓኑ ኣይኣመነን፣ ሙሽሪክ እዩ ነይሩ። ግን ነቢና ሙሓመድ ሰለላሁ ዐለይሂ ወሰለም ኣብቲ ሒዞሞ ዝነበሩ ዳዕዋ እናቐጸሉ ከለዉ፣ እንሀልካ፣ ኣላህ ስብሓነሁ ወተዓላ ወኪል ሰሪዑሎም ማለት እዩ። ሓወቦኦም ይከላኸለሎም ነይሩ ማለት እዩ። ብድሕሪኡ ናበይ ከይዶም? ሓወቦኦም ምስ ሞተ፣ ኣላህ ስብሓነሁ ወተዓላ ካብ መካ ንመዲና ክሰግሩ ወይ ከዓ ክሃጅሩ ኣላህ ስብሓነሁ ወተዓላ ኣዚዝዎም ማለት እዩ። ثم يذكره الله سبحانه وتعالى كذلك بقوله ووجدك ضالا فهدى። ኣላህ ስብሓነሁ ወተዓላ ኸዓ ወላ ሓንቲ ዘይትፈልጥ ነርካ ብዛዕባ እምነት፣ ብዛዕባ እስልምና፣ ብዛዕባ ዲን። መጀመርያ ጅብሪል ክወርድ እንከሎ ናብ ነቢና ሙሓመድ ሰለላሁ ዐለይሂ ወሰለም እንታይ ኢልዎ? اقرأ ኢልዎ ማለት እዩ። እንታይ ኢሎም መሊሶም ነቢ ሰለላሁ ዐለይሂ ወሰለም? ما أنا بقارئ። ዝፈልጥዎ ነገር ኣይነበሮምን። ويقول الله سبحانه وتعالى وكذلك أوحينا إليك روحا من أمرنا ما كنت تدري ما الكتاب ولا الإيمان ولكن جعلناه نورا نهدي به من نشاء من عبادنا። فالله سبحانه وتعالى، فالنبي صلى الله عليه وسلم ما كان يدري፣ ወሓይ ካብ ኣላህ ስብሓነሁ ወተዓላ ከይወረዶ እንከሎ ዝፈልጦ ነገር ኣይነበረን። ዝቐርኦ ክታብ እውን ኣይነበረን፣ ዕልሚ እውን ኣይነበሮን። ዳሕራይ ግን ወሓይ ምስ ወረደ أصبح أعلم من في الأرض። ዝፈልጥ ካብ ኩሉ ኣብቲ ዓለም ዘሎ ፈላጥ ዝኾነ መን እዩ ነይሩ ማለት እዩ? ዕልሚ ዝቐሰመ በቲ ኣላህ ስብሓነሁ ወተዓላ ዝሃቦ ወሓይ መን እዩ ነይሩ? ነቢና ሙሓመድ ሰለላሁ ዐለይሂ ወሰለም። ووجدك ضالا فهدى። ስለዚ እዚ ሽሻይ እዚ፣ ዝዓቢ ሽሻይ እዚ ካብቲ ጥፍኣት ናብቲ መንገዲ ሓቂ ኸድካ ማለት እዩ። በቲ ድንቁርናኻ ቀጺልካ ተትኸውን ምስቶም ሙሽሪኪን ምኸድካ ነርካ። ግን ኣላህ ስብሓነሁ ወተዓላ ሓልዩካ ፍልይ ዝበለ ተፈለየ ዕልምን ፍልጠትን ኣቕሲሙካ። ከምኡ እናበልካ ኸዓ እንሀልካ ሕጂ መርተባ ወይ ከዓ ደረጃ ናይ ነቢይነት በጺሕካ ኣለኻ። ኩሉ እውን ንዓኻ ክኽተል እዩ። ووجدك عائلا فأغنى። ከምኡ እውን ዝወረስካዮ ማል ወይ ከዓ ምሳኻ ክትውለድ ከለኻ ዘምጻእካዮ ማል የለን። كنت فقيرا፣ ድኻ ኢኻ ነርካ። لكن الله سبحانه وتعالى أغناك عما سواه። ካብ ኩሉ ነገራት ኣላህ ስብሓነሁ ወተዓላ ሙሉእ ገይሩካ ማለት እዩ፣ ሃፍቲሙካ። فالله سبحانه وتعالى እዚ ክበካ ከሎ እውን ካብ ሰብ ከም ዘይትደሊ ገይሩካ። والغنى هو الأصل እንታይ ማለት እዩ? غنى ክበሃል እንከሎ ናይ ግድን ብዝሒ ገንዘብ ማለት ኣይኮነን። እንተ ደኣ ግን እኹል ገንዘብ፣ ዘድልየካ ገንዘብ ኣለካ ኮይኑ فأنت غني። فالله سبحانه وتعالى እቲ غني፣ እቲ ኣመስጋኒ ክትከውን እንከለኻ እሱ እዩ ዝድለ። وجاء في الصحيحين عن أبي هريرة قال: قال رسول الله صلى الله عليه وسلم: ليس الغني أو ليس الغنى عن كثرة العرض، ليس الغنى عن كثرة العرض، ولكن الغنى غنى النفس። ክንደይ ሰብ ኣሎ መዓት ገንዘብ ኣኪቡ፣ ግን እዛ ነፍሱ እዚኣ እንታይ እያ? ድኻ ኢኻ ትረኽቦ ማለት እዩ። قلبه فقير፣ ጥራይ ኢዱ ዘሎ መስሎ ማለት እዩ። እንተእተወ ተእተወ ወላ ሓንቲ ኣይስምዖን ማለት እዩ። ገለ ገለ ሰባት ከዓ ወላ ቁሩብ ገንዘብ ኣትዩ ኣልሓምዱሊላህ ኢሉ ብጣዕሚ ይሕጎስ፣ መን ከማይ ይብል ማለት እዩ ሽዑ። فهو من هو እቲ ሃብቲ መን እዩ ኣብ ስምዒቱ ዘሎ ሕጂ? እቲ ወላ እቲ ውሑድ ዘለዎ ማዳም ብልቡ ከም ሃፍታም ኮይኑ እንተ ደኣ ዓጊቡሉ፣ فالحمد لله፣ እዚ እዩ ዝያዳ፣ لأنه هذا غني شاكر፣ ኣመስጋኒ ይኸውን ማለት እዩ። ኣማ እንተ ደኣ ወላ እውን ብዝሒ ገንዘብ ኣለካ ኮይኑ ክሳዕ ሕጂ ግን ክውስኽ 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 ትብል እንተ ደኣ ኮይንካ፣ ገና እቲ ድኽነት ኣብ ልብኻ ኣሎ ማለት እዩ። እቲ ልብኻ ገና ኣይሃፍተመን። ويقول النبي صلى الله عليه وسلم قد أفلح من أسلم ورزق كفافا وقنعه الله بما آتاه. وقنعه الله بما آتاه. እቲ ኣላህ ስብሓነ ወተዓላ ዝሃበካ እቲ ርዝቅኻ ክንዳኻ እንተ ደኣ ኮይኑ፣ እዚ ንገዛእ ርእሱ ዓቢ ሃብቲ እዩ። لذلك الله سبحانه وتعالى، النبي صلى الله عليه وسلم قال قد أفلح، እዚ ኸላስ እዚ ዕዉት ሰብ እዩ። ስለዚ እቲ ጊና፣ ጊና ነፍስ፣ ሃብቲ ናይ ነፍሲ ክህልወካ ከሎ ብልብኻ ዕጉብ ክትከውን እንከለኻ፣ እዚ እቲ ዝዓበየ ደረጃ ማለት እዩ። والنبي صلى الله عليه وسلم ከኣ፣ እዛ ዱንያ እዚኣ ወላ እውን ትማል ክእከብ እንከሎ ክውስኹን ክድርቡን ወላ ሓንቲ ይሓስቡ ኣይነበሩን። بل كان يعطي عطاء من لا يخشى الفقر. ነቢ صلى الله عليه وسلم ንዓይ ንዓይ ኢሎም እቲ ዝመጽእ ዝነበረ፣ ዝሰልብዎ ዝነበሩ ካብ ጸላኢ፣ ካብ ኣብ ኲናት ኮይኑ ኣብ ካልእ ኮይኑ፣ ነቢ صلى الله عليه وسلم ንዓይ ኢሎም ንነፍሶም ይእክብዎ ኣይነበሩን። እንታይ ደኣ ገብሩ ነይሮም? ደድመጾም ኣብ ኩሉ ይህብዎ ነይሮም ማለት እዩ። كان يعطي عطاء من لا يخشى الفقر. كان أجود الناس وأجود ما يكون في رمضان. ብጣዕሚ ለጋስ እዮም ነይሮም ነቢ صلى الله عليه وسلم. ورغم ذلك النبي صلى الله عليه وسلم ክሞቱ ከለዉ مات ودرعه مرهونة عند يهودي. እቲ ዕርዲ ናቶም ልቓሕ ስለ ዝነበሮም ምስ መን ነይራ ማለት እዩ? ኣብ ኢዶም ኣይነበረትን። እንታይ ደኣ ትሕጃ ኣትሒዞማ እዮም ሞይቶም ማለት እዩ። مع أن النبي صلى الله عليه وسلم لو أراد أن يغنى ካብ ኩሎም ቶም ኣብኡ ዝነበሩ እዋን ምሃፍተመ ነይሩ ማለት እዩ። لأنه كان يعطي النبي صلى الله عليه وسلم 100 ገመል ነዚ፣ 200 ነቲ፣ 300 ነቲ እናሃበ ነቢ صلى الله عليه وسلم ኣብ ኩሉ እዩ ዘባጽሖ ነይሩ። ንነፍሱ ተትሕዞ እውን መን ምኸልከሎ? ኩሎም እቶም ሰሓበት ነቢ صلى الله عليه وسلم፣ ነቢ صلى الله عليه وسلم ዝበሎም ሕራይ ጥራይ እዮም ዝብሉ ነይሮም። ነቢ ምዃኑ እውን ፈልጡ ነይሮም። ንነፍሱ እውን ንዓይ ንዓይ ኢሎም እውን ነቢ صلى الله عليه وسلم ይወስዱ ይነበሩን። ላኪን እታ ዱንያ ከምታ ዝበልዋ ልክዕ ከምዛ ገረብ ገያሻይ ዘጽልለላ ኮይና ይርእይዋ ስለ ዝነበሩ ፈጺሞም እቲ ናይ ዓለም ለኻዊ ሃብቲ ኣብ ዓይኖም ክንድቲ ይርእይዎ ኣይነበሩን። እንታይ ደኣ እቲ ናይ ኣኼራ እዮም ጥራይ ዝሰርሑ ነይሮም ማለት እዩ። ነቲ ናይ ኣኼራ ጥራይ እዩ ድልየቶም ነይሩ። فالله سبحانه وتعالى በዚ ናብራ ዝነበርዎ የዘኻኽሮም ኣሎ። እዚ ንኹሉ ሰብ እውን መዘኻኸሪ እዩ፣ ጥራይ ንዕኦም ኣይኮነን። ኣላህ ስብሓነ ወተዓላ ከምዚ ገይሩ ከዘኻኽረካ ከሎ፣ ኩላህካ ክትውለድ እንከለኻ፣ ካብ ህፃን፣ ካብ ከርሲ ኣዴኻ ህፃን ክትወፅእ እንከለኻ ትፈልጦ ነገር የብልካን። ተዓለምካዮን ተመሃርካዮን ነገር የለን። ዳሕራይ ኢኻ ክትመሃር። ጃሂል ኔርካ ክትመሃር ኢኻ፣ ጥራይ ኢድካ ትውለድ፣ ጥራይ ወላ ሓንቲ ሃብቲ ዘይብልካ ኢኻ ትመጽእ ማለት እዩ። እዚ ኩሉ ብድሕሪኡ ኢኻ ትድርቦ ማለት እዩ። ብድሕሪኡ ትረኽቦ ኣላህ ስብሓነ ወተዓላ ብደስመረልካን ብዝወፈቐካን ብዝኾነ ኮይኑ ትህብትም፣ ትመሃር፣ ትዕለም፣ ትፈልጥ፣ መገዲ ሂዳያ፣ መገዲ ኼር ትፈልጥ፣ ናብ መገዲ እስልምና ትሕዝ። እዚ ኩሉ መዓስ ይኸውን ማለት እዩ? ዳሕራይ ማለት እዩ። ፈኢዘን እዚ መድረኽ እዚ ኩሉ ሰብ፣ ኩሉ ወዲ ኣዳም ዝሓልፎ ስለ ዝኾነ ንኩላህና እውን ከም መዘኻኸሪ እዩ ዝኸውን ዘሎ። لذلك الله سبحانه وتعالى يقول فأما اليتيم فلا تقهر። እቲ ኣላህ ስብሓነ ወተዓላ ዝሃበካ ሽሻያትከ ንዕኡ ክተመስግን እንተ ደኣ ኮይንካ ብኸመይ ኢኻ ተመስግኖ? ጥራይ ይመስገን ጎይታ፣ ኣልሓምዱሊላህ ወሽኩሪላህ ኢልካ ብኡ ዲኻ ከተመስግን? ኣላህ ስብሓነ ወተዓላ እቲ ምስጋናኻ ተግባራዊ ክኸውን ኣለዎ እዩ ዝብል ዘሎ። ነቢና ሙሓመድ ሰለላሁ ዐለይሂ ወሰለም እቲ መምርሒ እናሃበ ንዓና እውን እዚ መምርሒ እዚ ይኸውን ኣሎ ማለት እዩ። ቀዳማይ ካብኡ فأما اليتيم فلا تقهر። ዘኽታም ክትረክብ እንከለኻ፣ ዘኽታም ክትርኢ እንከለኻ፣ ኣይተዋርዶ ኢኻ፣ ኣይትንሃሮ፣ ኣይትጽረፎ፣ ኣይተዋርዶ። ግን እንታይ ግበር ኢኻ? ጥዑም ዘረባ መልሰሉ፣ ብጥዑም ዘረባ፣ ሰናይ ዘረባ፣ ሰናይ ተግባር ግበረሉ ኢኻ። ሃቦ ኢኻ ካብቲ ኣላህ ስብሓነሁ ወተዓላ ዝሃበካ። ምኽንያቱ እዚ እቲ ምስጋና፣ እስኻ እውን፣ ምናልባሽ ልክዕ ከምኡ ዘኽታም ኔርካ ትኸውን። እሞ ከምታ ነብስኻ እውን ረኣዮ። እስኻ ተደይ ዘኽተምካ፣ ካልኦት ዝዘኽተሙ ኣለዉ። ካልኦት ኣሕዋት፣ ካልኦት ኣዝማድ እውን ይህልዉኻ ኾኑ ብስጋኻ። ስለዚ እቲ ዘኽትምና ናይ ሓደ ሰብ ኣይኮነን፣ ኣብ ኩሉ ከራኽብ ስለ ዝኽእል፣ እዚ ነገር እዚ እውን ኣላህ ስብሓነሁ ወተዓላ ዘቐደሮ ስለ ዝኾነ፣ ንስኻ እቲ ናትካ ተግባር ኣላህ ስብሓነሁ ወተዓላ ዝፈትዎ ምስጋና ዘለዎ ኣረኣእያ ክኸውን ኣለዎ። وأما السائل فلا تنهر። ከምኡ እውን ዝሓትት ሓታቲ ብሕማቕ መልሲ ትመልሰሉ። وأما السائل فلا تنهر። والسائل هنا ክልተ ዓይነት እዮም ኢሎም ዑለማእ ማለት እዮም። سائل سؤال العلم፣ ሓታቲ ናይ ዕልሚ ክኸውን ይኽእል እዩ። ووجدك ضالا فهدى ስለ ዝበለ ኣላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም፣ فإذن هو هنا السائل قالوا እቲ ዝሓትት መን እዩ? ዕልሚ ዝደለየ፣ ክፈልጥ ዝደለየ እንተ ደኣ ሓቲቱካ መገዲ ኼር ሓብሮ ኢኻ። ክትምልሰሉ ከለኻ ቅኑዕ መልሲ ሃቦ ኢኻ። ክትምልሰሉ ከለኻ እውን ገጨርጨር እናበልካ ኣይትመልሰሉ። እንታይ ደኣ ጽቡቕ ኣመላልሳ ጌርካ፣ ጥዑም ኣመላልሳ ጌርካ መልሰሉ ኢኻ። فلا تكونوا جبارا ولا متكبرا፣ ትዕቢት ዘለዎ መልሲ ጌርካ ኣይትመልስ። ክንደይ ሕቶ ትሓትት ኢኻ፣ ክንደይ ሕቶታት ተብዝሕ ኢኻ ኢልካ እውን ነዚ ሰብ እዚ ኣይተሰራጭዎ ኢኻ። وهذا واحد። ካልኣይ ከኣ وأما السائل قالوا هو السائل المال፣ ገንዘብ ዝሓትት። وهذه ربطوها ووجدك عائلا فأغنى። فالله سبحانه وتعالى ምስቲ ዝነበረካ እውን ረኣዮ ማለት እዩ። ንስኻ እውን ድኻ ኔርካ፣ ኣላህ ስብሓነሁ ወተዓላ ሃፍቲሙካ። እዚ ድኻ እዚ እውን ክመጽእ እንከሎ ክሓተካን ክጠልበካን ሓግዘኒ ክብለካ ከሎ፣ እንተ ደኣ ኣለካ ኮይኑ ሃቦ፣ እንተ ደኣ ደይብልካ ኸኣ ጥዑም መልሲ መልሰሉ ኢኻ። ጽቡቕ መልሲ ጌርካ ምለሶ ኢኻ። رد المسكين፣ ነዚ ሰብ ብራሕማ ብሸፈቃ ጌርካ መልሰሉ ኢኻ ደኣ እምበር፣ ነዚ ሰብ እዚ ከተሰራጭዎን ሕማቕ ዘረባ ከተስምዖን የብልካን። ስለዚ እቲ ንዓኻ ሂቡካ ዘሎ ኣላህ ስብሓነሁ ወተዓላ ሽሻይ ኩሉ ግዜ ንጎይታ ኣመስግነሉ ኢኻ። وأما بنعمة ربك فحدث። እቲ ሂቡካ ዘሎ ኣላህ ስብሓነሁ ወተዓላ ኒዕማን ሽሻይን ንዕኡ ተገንዚብካ ብኡ ሓሲብካ እንታይ ክትገብር ኣለካ? قالوا وأما بنعمة ربك فحدث። المعنى الأول أي أثن على الله፣ ንጎይታ ንኣላህ ስብሓነሁ ወተዓላ ኣመስግኖ ኢኻ፣ ሂቡኒ ኢልካ እውን ዘክሮ ኢኻ። وقيل أي اذكر نعم الله፣ እቲ ኣላህ ስብሓነሁ ወተዓላ ዝሃበካ ኒዕማ እውን ዘክሮ ኩሉ ግዜ። ኣነ እዚ ጎይታይ እዚ ከምዚ ነይረ፣ ከምዚ ገይሩለይ፣ እዝን እዝን ነይሩ፣ ጉድለት ነይሩኒ፣ እዝን እዝን መሊኡለይ ኢልካ እቲ ዝህበካ ዘሎ ኣላህ ስብሓነሁ ወተዓላ ኒዕማታት ክትርስዖ የብልካን። ኩሉ ግዜ ምስ ነብስኻ ክትዛረቦ ኮይኑ ወይ ከዓ ምስ ካልእ ሰብሲ ከተገልጾ ኣለካ ማለት እዩ፣ ከተግህዶ ኣለካ፣ ክትሓብኦ የብልካን። እንተ ደኣ ተግህዶ ኮይንካ፣ ኩሉ ግዜ ትዛረበሉ ኮይንካ፣ ኩሉ ግዜ እቲ ናይ ጎይታ ናይ ኣላህ ስብሓነሁ ወተዓላ ሽሻያት፣ እቲ ርዝቂ ኣይረሳዕካዮን ማለት እዩ። እንተ ደኣ ዘይረሳዕካ ግዴታ ክተመስግን ኢኻ። ግን እንተ ደኣ ኩሉ ግዜ እቲ ኣላህ ስብሓነሁ ወተዓላ ኼር ሰናይ ዝበካ ንዕኡ ደቢቕካ ሓቢእካ ጥራይ እንታይ ትዛረብ? እቲ እብትላእ፣ እቲ ሕማቕ ነገራት ዘጓንፈካ። ክንደይ ክንደይ ሰባት ኣለዉ፣ ሕጂ እንተ ደኣ ምስኦም ኮፍ ኢልካ ዕላሎ ኩሉ ግዜ ሽግር ጥራይ የዕልለካ። ኣላህ ስብሓነሁ ወተዓላ ክንደይ ሽሻይ ኒዕማ ሂብዎ ከሎ፣ ኣልሓምዱሊላህ ጎይታ ከምዚ ሂቡኒ፣ ከምዚ ሂቡኒ፣ ኣብ ክንዲ ኢሉ ዘሐጉሰካ እንታይ ይገብር ማለት እዩ? ሽግር ጥራይ የዕልለካ። ከምዚ ኮይኑ፣ ከምዚ ተኾነ፣ እንታይ ክግበር እዩ፣ እንታይ ክንገብር፣ እዚ ወሪዱና፣ እዚ እናበለ፣ ኸላስ እዛ ዱንያ እዚኣ እንታይ ኣጽብብ የብላ ማለት እዩ። ክንዛ መፍትሕ ዑንቂ ይገብራ ማለት እዩ። ለው ረኣ ኣላህ ስብሓነሁ ወተዓላ ዝሃቦ ሽሻያት ሪኡ ተዝኸውን፣ እቲ ሽሻያት ሙምክን ይበዝሕ። እቲ ርዝቂ ኣላህ ስብሓነሁ ወተዓላ ዝሃቦ ንዕኡ ጸብጺቦ ተዝኸውን እሱ ምዓብለለ ነይሩ። ላኪን ሁወ ዳኢመን እንታይ ይገብር ማለት እዩ? ብናፍቲ ጉድለታት ጥራይ ስለ ዝርኢ ነዛ ዱንያ እዚኣ ትጻበቦ፣ ነፍሱ እውን የጻብብ ማለት እዩ። ከምዚ ክኸውን የብሉን ወዲ ሰብ። ኢነማ ዓለይሂ ኣን የተሓደስ ብኒዓሚላህ። እቲ ኒዕማ፣ እቲ ሽሻያት ሲ ረኺብዎ ዘሎ ከመስግን ኣለዎ ንኣላህ ስብሓነሁ ወተዓላ። ኩሉ ግዜ ምስጋና ከርኢ ኣለዎ። ላ የሽኩሩ ላህ መን ላ የሽኩር ናስ። ሓታ ሰብ እንተ ደኣ ጽቡቕ ገይሩልካ እውን ጽቡቕ ጌርካለይ ኢልካ እውን ተመስግኖ ኢኻ። ፈማ ባልክ ኣላህ ስብሓነሁ ወተዓላ እቲ ዓቢ ጎይታኻ ንዕኡ ዘይተመስግን። ስለዚ እቲ ምስጋና ኩሉ ግዜ ኣድላዪ እዩ። ነዚ ሽሻያት እዚ ክትዝክር ኣለካ። ኣልሓምዱሊላህ እዝን እዝን ሂቡኒ ኢልካ እውን ክትጠቕሶ ኣለካ። ለኣኑ እቲ ኒዕማ ረኺብካዮ ዘለኻ ናይ ጎይታ ስለ ዝኾነ፣ ንዕኡ ትዝክር እንተ ደኣ ኮይንካ እውን ግዴታ ከተመስግን ኢኻ ማለት እዩ። እዛ ሱራ እዚኣ በዚ ትፍጸም። እንሻኣላህ ኣብታ ሓንቲ ሱራ ድማ ብድሕሪኣ ንኣቱ። القرآن غيرني ونبهني وأحياني، غزت آياته قلبي فهزت كل أركاني، سمت بي في عواليها بصوت خاشع حاني، فأيقظني وأدهشني وأنبني وأبكاني. إذا ما رتلت آيات.